ክፍለ ሰራዊት መሪሕ ክተዋግእ ዝረኣያ ሰብ ብጽንዓታን ጥንካረኣን ጥራሕ ዘይኮነ ብብሱል መሪሕነታ እውን ይዝድነቕ ብፍጹም ብኹነታትን ሓይሊ ጸላእን ሸብረኽ ዘይብል ኣካላዊ ብቕዓት ንዕላማን መትከለን ዝኽፈል መስዋዕትነትን ጽንዓትን ፍሉያት መለለይታት ጅግና ተጋዳሊት ጎይተቶም ካሓሰ እዮም። ሰላም ፍትዋት ተኸታተልቲ ምድላዋት ታርጌት ሚድያ ንሎሚ ነታ ኣብ መፋርቕ ዕስራታት ኮይና ንክፍለ ሰራዊት መሪሓ ሕዚ ድማ ንፕሬዝደንት ጊዜያዊ ምሕዳር ትግራይ ኣይተ ጌታቸው ረዳ ብቐረባ ንሓለውኦምን ፐርሰናል ቦዲጋርዶምን ካብ ዘተሓባብሩ ፍሉያት ኮማንዶታት ሓንቲ ዝኾነት ጅግና ተጋዳሊት ጎይተቶም ካሓሰ ኢና ሒዝናልኩም ቀሪብና ዘለና ሓቢርኩምና ጽንሑ። ኣቐዲምና ግን እዋናዊ ሓበሬታታት ትግራይ ዛንታን ውዕሎን ተጋዳላይ ንምፍላጥ ንቻናልና ታርጌት ሚድያ ሳብስክራይብ ምግባር ኣብ ጎንና ክትኮኑ ደጊምና ክነዘኻኽረኩም ንፈቱ። ጅግና ተጋዳሊት ጎይተቶም ካሓሰ ኣብ ወረዳ 20 ዓዲ ወጀራት ተወሊዳ ዝዓበየት ሓንቲ ካብተን ላዕለዎት ኣመራርሓ ወታደራውያን ኣዘዝቲ ሰራዊት ትግራይ እያ። ጎይተቶም ካብ ቀዳማይ ክሳብ ሻምናይ ክፍለ ትምህርታ ኣብ ዓዲ ቀይሕ ካብ ታሽዓይ ክሳብ 10 ክፍለ ድማ ኣብ ወጀራት እያ ተማሂራ። ከም ማንም ህፃን ትግራዋይ ግዜ ቁልዕነታን ናይ ምህሮ ኩነታታን ኣዝዩ ደስ ዝብልን ተዘካርን ምንባሩ ድማ ደጋጊማ ትገልጽ። ብድሕሪዚ ኣብ 2010 ዓ.ም ብሰንኪ ዝተፈጠረ ሩሱን ፖለቲካዊ ወጥሪ ኣብዛ ሃገር ብፍላይ ድማ ትብል ጎይተቶም ካሓሰ ድሕሪ ቅትለት ጀነራል ሰዓረ መኮንንን ሜጀር ጀነራል ገዛ ኣበራን ስምዒታት ተለዓቂሉ ብፍሉይ ናብ ፍሉይ ሓይሊ ትግራይ ንምጽምባር ድሌታት ከም ዝሓደረ እያ ትገልጽ። ነዚ ስዒቡ ጅግና ተጋዳሊት ጎይተቶም ካሓሰ ኣብቲ ተወሊዳ ዝዓበየትሉ ወጀራት ዕድሜ ከይኣኸለን ኢሎም ናብ ፍሉይ ሓይሊ ክምልምልዋ ብዘይምኽኣሎም ወረዳ ቀይራ ካብ ዓዲ ጉደምያ ክትቃለስ መሪፃ ኣብ 2011 ዓ.ም ጎይተቶም ኣብ ማእኸል መሰልጠኒ ኩሓ ድሕሪ ወታደራዊ ስልጠናን ተዕሊምን ምውሳዳ ብድሕሪዚ ኣብ ዙርያ ከተማ መቐለ ትርከብ ትኹል እትበሃል ጣብያ እያ ኣባል ፍሉይ ሓይሊ ትግራይ ኮይና ንመጀመርያ ግዜ ስርሓ ጀሚራ። ወታደር ምዃን ንህዝብኻን መሬትካን ካብ ዝመጽእ ሓደጋ ምክልኻል ድርብ ክብሪ እዩ ትብል ጅግና ተጋዳሊት ጎይተቶም ካሓሰ ኣብ ኦፕሬሽን እዚ ሰሜን ኣብ ከተማ መቐለ ኣየር ሃይል ኣብ ዝበሃል ከባቢኣ ተመዲባ ነቲ ዕማም ክትፍጽም ክኢላ። ወዲ ዘማች ዝበሃል ኣዛዚ በጦሎኒ ኣብ ዝመርሓ ዝነበረ ኣሃዱ ፍሉይ ሓይሊ ኮይና ድማ ነቲ ዕውት ኦፕሬሽን ክትሳተፈሉ ክኢላ። ይኹን እምበር ትብል ጅግና ተጋዳሊት ጎይተቶም ካሓሰ ንድሕሪት ተመሊሳ ፈላማይ ውግኣ ብዙሕ ተመክሮ ዝቐሰመትሉ ካብ ብፆታን መቓልስታን ዘይርሳዕ ተዘክሮታት ዘሕለፈትሉ ኩነታት ምንባሩ ትዝክር። ንኦፕሬሽን እዚ ሰሜን ስዒቡ ኣብ መላእ ከባብታት ትግራይ ኩናት ትግራይ ድሕሪ ምውልዑ ጅግና ተጋዳሊት ጎይተቶም ካሓሰ ጀነራል ኣብርሃ ተስፋይ ድንኩል ኣብ ዝመርሓ ክፍለ ሰራዊት ለካቲት ኮይና ኣብ ደቡብ ግንባር እያ ተሰሊፋ። ኣብዚ ብፍላይ ጅግና ተጋዳሊት ጎይተቶም ካሓሰ ኣብ ተጸጋሚ ናይ 8 ወርሕ ኩነታት ካብ ዳዕሮ ሓፋሽ ክሳብ ደቡብ ግንባር ካብ ወርቅ ኣዲኖ ክሳብ ወፍሪ ስዩምን ወፍሪ ኣሉላን ኣብ ዝነበረ ኩነታት ዋላ እኳ ንሓንቲ መዓልቲ ናብ ገዝኣ ከይተመለሰት ዓደይን ኢላ ድሕሪት ከይረኣየት ንዓወት ሰነ 21 ዘጋህደት ተባዕን ቆራጽን ተጋዳሊት ኮይና ሓሊፋቶ። ነዚ ስዒቡ ንፍሉይ ጅግንነታን መስተንክራዊ ቅይኣን ብምርኣይ ፈለማ መራሒት ሓይሊ ድሓር ድማ ፈላመይቲ ጓል ኣንስተይቲ ኮይና ምክትል ኣዛዚት በጦሎ ንክትበጽሕ ዝኸኣለት ተባዕን ቆራጽን ተጋዳሊት እያ። ብተደጋጋሚ ናብ ስታፍ ክፍለ ሰራዊት ደይባ ሓላፊት ወፍሪ ዘመቻ ንኽትከውን ዝቐረበላ ሕቶ ካብ ክፍለ ሰራዊታ ዝነጸገት ጎይተቶም ካሓሰ ምስ እግረኛ ተዋጋኣይ ሓይሊ ኮይና ንኹናት ምክትታልን ምምራሕን ፍሉይ ባህግን ጦውላሕታን ከም ዝፈጥረላ ትገልጽ። ድሕሪ ኩናት ጭፍራን መልሲ ደብረ ብርሃንን ድማ ጎይተቶም ክፍለ ሰራዊትን ኣርምን ቀይራ ኣብ ኣርማ 50 ኮማንዶ ትግራይ ፈለማ ብምክትል ኣዛዝ ክፍለ ሰራዊት ድሒሩ ድማ ዋና ኣዛዚት ክፍለ ጦር ንምዃን ዝበቕዓት ፈላመይቲ ጓል ኣንስተይቲ እያ ነይራ ኣብቲ ወቕቲ። ሰራዊት ትግራይ ብዘይ ዕረፍቲ ካብ 18 ሓሰ 2014 ዓ.ም ጀሚሩ
ንልዕሊ 70 መዓልታት ከቢድ መስዋዕትነትን ተጋድሎ ናብ ዝፈጸመሉ ካልኣይ ምዕራፍ ወፍሪ ጽንተት ጆኖሳይድ ትግራይ ጅግና ተጋዳሊት ጎይተቶም ካሕሰ ዘይተዋግእትሉ ዓውደ ግንባር ዳርጋ የለን ምባል ይከኣል ካብ ጸሊሞይ ክሳብ ዓደርቃይ ካብ ዓዲ ሃገራይ ክሳብ ደስኣ ኣላማጣ ዓድዋን እምባ ሰማያታን ብጽንዓት ዓውደ ውግኣት መሪሓ ዝተቃለሰት ጅግና ዝብል ቃል ዘይገልጻ ዋዕሮ እያ ጎይተቶም ካሕሰ ድሕሪ ስምምዕነት ብሪቶርያ ብዝተጣየሸ ጊዜያዊ ምሕዳር ትግራይ ሓድሽ ናይ ጸጥታ መዋቕርን ተተግበር ጅግና ተጋዳሊት ጎይተቶም ካሕሰ ካብቲ ዝነበረቶ መሪሕነት ክፍለ ሰራዊት ተመልሚላ ብዘለዋ ፍሉይ ንቕሓትን ወታደራዊ ቁመናን ሓንቲ ካብቶም ላዕለዎት ኣመራርሓ ቪአይፒ ዕጀባ ፖለቲካውያን መራሕቲ ትግራይ ንኽትከውን በቂዓ እያ ፍሉይናይ ኮማንዶ ስልጠና ዝወሰደት በመጥቃዕን መክልኻልን ዝጠንከረት ጅግና ተጋዳሊት ጎይተቶም ካሕሰ ኣብዚ ግዜ እዚ ድማ ምስ ፕሬዝደንት ጊዜያዊ ምሕዳር ትግራይ ኣይተ ጌታቸው ረዳን ጀነራል ጻድቃንን ሓዊሱ ኣብ ዙርዮኦም ንዘለዉ መሓውር ጸጥታ ብላዕለዋይነት እተተሓባብርን እትመርሕን ብድሕሪ መጋረጃ ሰላምን ጸጥታን ትግራይ ዘላ ዘይተነገረላ ጅግና እያ በአርጋስ ፍትዋት ተኸታተልቲ ምድላዋት ታርጌት ሚዲያ ንታሪኽን ወዕሎ ተጋድሎን ጅግና ተጋዳሊት ጎይተቶም ካሕሰ ካብ ባሕሪ ብጭልፋ ቀንጭብና ዘሰናዳእናዮ ምድላው ነዚ ዝተኸታተልኩምዎ ይመስል ኣብ ቀጻሊ እዋን ምስካሊ በዓል ታሪኽ ጅግና ተጋዳላይ ሒዝና ክሳብ ንረኸብ ሰሰናዩ ተመኒና ኣብዚና ክንፍለየኩም ኣቀዲምና ግን ከምቲ ኩሉ ግዜ ንብሎ ንቻናልና ታርጌት ሚዲያ ሰብስክራይብ ብምግባር ኣምድላዋትና ንዝለወኩም ሓሳብ ኮነ ርእይቶ ኣብ ኮሜንት ቦክስ ብምቕማጥ ኣብ ጎንና ክትኮኑ ደጊምና እናጸዋዕና ናይ ሎሚ ምድላዋትና ኣብዚና ክንዛዝም ሰላም